ሰዓትና ኣኺሉ ዜናዊ መሰናድኦና ንፍልም ኣሎና። ከመይ ተምስዩ ክቡራት ተኸታተልትና? ምክታልኩም ብኽብሪ እናዓደምና ነዚ ሰዓት ዝተዳለዉ ትሕዝቶታት ዜና ነቕርበልኩም። ፈለማ ቀንዲ ነጥብታቱ። ኣብ ኮሌጅ ሕርሻ ሓመልማሎ ዝተዋደደ ማእከል ስልጠና ፍርያት ጸባ ብ3 ታሕሳስ ተመሪቑ። ናብ ዝርዝራት ዜና። ላዕለዎት ትካላት ትምህርቲ ዘመናዊ መሳለጥያታት ብምዕጣቕ ግብራውን ክልሰ ሓሳባውን ትምህርቲ ምሃብ ዓቕሚ ዘፍርዮም ክኢላታት ከማዕብላ ሓያል ጻዕሪ የካይዳ ኣለዋ። ከም ኣካል ናይዚ ኣብ ኮሌጅ ሕርሻ ሓመልማሎ ዝተዋደደ ማእከል ስልጠና ፍርያት ጸባ ተመሪቑ ኣሎ። ወኪል ኤሪና ዞባ ዓንሰባ መድህኑ ዓሰማ ንዘዳለወቶ ጸብጻብ ሓይሎም በረቐ ከቕርቦ እዩ። ብምትሕብባር መንግስቲ ኤርትራን መሻርኽቲ ልምዓትን ኣብ ኮሌጅ ሕርሻ ሓመልማሎ ዝተዋደደ ማእከል ስልጠና ፍርያት ጸባ፣ ሚኒስትራት፣ ወከልቲ ትካል ሕርሻን መግብን ውድብ ሕቡራት ሃገራት፣ ኣምባሳደራት፣ ከምኡውን ኣመሓደርቲ ከባብን መምህራንን ኣብ ዝተረኽብሉ፣ ሚኒስተር ሕርሻ ኣቶ ኣረፋይነ በርሀ ብ3 ታሕሳስ መሪቑ ከፊትዎ። ከምዚ ዓይነት መሰልጠኒ ማእከል ንተምሃሮ እቲ ኮሌጅን ሓረስቶት ከባብን ኣገዳስነቱ ዕዙዝ ምዃኑ ዝሓበረ ሚኒስተር ኣረፋይነ፣ ንኹሎም እቶም ኣብ መፈጸምትኡ ንምብጻሕ ዝጸዓቱ ዮሃና ኢሉ። ዲን ናይቲ ኮሌጅ ኣቶ ሰመረ ኣምለሶም ብወገኑ፣ እቲ ማእከል ንተምሃሮ ናይቲ ኮሌጅ ኣብ ፍርያት ጸባ፣ ምሕደርኡን ምምስርሑን፣ ከምኡውን ናይ ዕደጋ ኩነታት ግብራዊ ፍልጠት ዝቐስሙሉ ባይታ ከም ዝፈጥረሎም ብምብራህ፣ ብትምህርትን ምርምርን ጽላት ሕርሻ ንምምዕባል፣ ብቐንዱ ድማ ምህርቲ ጸባ ንምዕባይ ኣብ ዝካየድ ጻዕሪ ዝህልዎ ኣስተዋጽኦ ብቐሊል ከም ዘይግመት ኣነጺሩ። እቲ ስነ ስርዓት መዛዘሚ መስርሕ ህንጸትን መጀመሪ ዝቕጽል ስልጠናታትን ከም ዝኾነ ዝጠቐሰ ወኪል ውድብ ሕርሻን መግብን ፋኦ ዶክተር ዑስማን ጉንዶብ ድማ፣ ንኸምዚኦም ዝኣመሰሉ ኣብ ሕብረተሰብ እወታዊ ለውጢ ዝገብሩ ሕርሻዊ ምዕባለታት ንምትብባዕ ንዘሎ ቅሩብነት ውድቡ ኣረጋጊጹ። ኣምባሳደር ዓባይ ብሪጣንያ ኣብ ኤርትራ ሚስተር ዴቪድ ዋርድ ኣብ ዝለኣኾ መልእኽቲ ድማ፣ እቲ ማእከልን ዓጢቕዎ ዘሎ ዘመናዊ ናውትን ብቕዓት ተምሃሮ ክብ ብምባል ኣብ ሕርሻዊ ምዕባለ ሃገሮም ዝጻወትዎ ተራ ከም ዘዕቢ ጽኑዕ እምነቱ ገሊጹ። ኣብ መወዳእታ ተሳተፍቲ ነቲ ዝተዋደደ ማእከል ስልጠና ዝካየድ ዘሎ ፈተነ ሕርሻ ሩዝ ኣብ ስጡር ተደኲኑ ዝርከብ ብሓረስቶት ዝውነን ፋብሪካ ጸባ ብምብጻሕ ንኩነታቱን ምዕባሊኡን ከምኡውን ምስቲ ማእከል ስልጠና ዝህልዎ ምትእስሳርን ምምልላእን ዝምልከት ሓበሬታ ብክኢላታት ተዋሂቦም። መንገዲ ኣየር ቀጠር ሓለፍትን ኣካየድቲ በዓል መዚ ሲቪል ኣቪዬሽን ኤርትራ፣ ኣምባሳደር ሃገረ ቀጠር ኣብ ኤርትራ፣ ከምኡውን ኣካየድቲ ናይቲ መንገዲ ኣየር ኣብ ዝተረኸብሉ ሎሚ 5 ታሕሳስ ወጋሕታ ፈላሚ ስሩዕ በረርኡ ናብ ኣስመራ ኣካይዱ። እቲ መስመር ካብን ናብን ዝተፈላለየ ከባቢታት ዓለም ብመንገዲ ኣዶሓ ኮይኑ፣ ዝርዝር ናይቲ ናይ በረራ መደብ ሎሚ ምሸት ኣብ ኣስመራ ኣብ ዝግበር ወግዓዊ ጽምብል ብወግዒ ክግለጽ ምዃኑ ተፈሊጡ ኣሎ። እቲ መንገዲ ኣየር ኣብ መርበብ ሓበሬትኡ ብዝዘርግሖ ሓበሬታ ግና፣ እቲ ናይ በረራ መደብ ክልተ ግዜ ኣብ ሰሙን፣ ዓርብን ሰንበትን ኮይኑ፣ ምስ ዝመጽእ ጠለብ ተራእዩ ክውስኽ ከም ዝኽእል ኣሚቱ ኣሎ። ምጅማር ናይዚ ኣብ መላእ ዓለም ኣስታት 140 መስመራት ዘለዎ በዓል ሓሙሽተ ኮኾብ መንገዲ ኣየር ቀጠር፣ ንተሳፈርቲ ካብን ናብን ኤርትራ ተወሳኺ ኣማራጺ ከም ዝኸውን ይእመን። ትምህርታዊ ብቕዓት ምርግጋጽ ንሚኒስትሪ ትምህርቲ ጥራይ ዝግደፍ ዕማም ከም ዘይኮነ ፍሉጥ እዩ። ተራ ኩሎም ኣካላት ሕብረተሰብ፣ ሃገራውያን ማሕበራት፣ ብቐንዱ ድማ ወለዲ፣ መምህራንን ሕብረተሰብን ክዓዝዝ ኣገዳሲ እዩ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ዘካየዶ ገምጋማዊ ኣኼባ እውን ንዕቤት ትምህርታዊ ጽላት ሓበራዊ ጻዕሪ ከም ዘድሊ እዩ ጸቒጡ ኣስሚሩሉ ዘሎ። ንጸብጻብ ወኪል ኤሪና እብራሂም ዑመር፣ ፍረወይኒ ፍጹም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ብቕዓትን ደረጃን ትምህርቲ ብሓፈሻ፣ ናይ ማእከላይ ደረጃ ከኣ ብፍላይ ንምብራኽ ሓባራዊ ጻዕሪ ከም ዘድሊ፣ ብ1ን 2ን ታሕሳስ ኣብ ከተማ ባጽዕ ኣብ ዝተቓንዐ ገምጋም ሃገራዊ መርመራ ሻሙናይ ክፍሊ መዘኻኸሪ ቀሪቡ። ኣብቲ ሓለፍቲ ሚኒስትሪ ትምህርቲ፣ ሱፐርቫይዘራት፣ ርእሰ መምህራን፣ መምህራንን ዕዱማትን ዝተሳተፍዎ ኣኼባ፣ ሱፐርቫይዘር ማእከላይ ደረጃን ሓላፊ ሃገራዊ መርመራን ናይቲ ዞባ መምህር ኣሕመድ ዑመር ኣብ ዘቕረቦ ጸብጻብ፣ ውጽኢት መርመራ ዓመተ ትምህርቲ 2013-14 ብመንጽር ቅድሚኡ ዝነበረ ዓመት ብ3% ከም ዝነከየ ብምሕባር፣ ኣብ ዝሓለፈ ዓመታት ቁጽሪ ዝተኸፍተ ኣብያተ ትምህርቲ ብኣስታት 22% ዕብየት እኳ እተመዝገበ፣ ቁጽሪ ተሳታፍነት ተምሃሮ ሻሙናይ ክፍሊ ብመንጽር ዝተኸፍተ ኣብያተ ትምህርትን ውጽኢቶምን ግን ዛጊት ከምቲ ዝድለ ከም ዘይኮነ ነጺሩ። ሓለፍቲ ጨናፍር ሚኒስትሪ ትምህርቲ ኣብ ንኡሳን ዞባታት ኣብ ዘቕረቦ ጸብጻባት ድማ፣ ብኩራት ተምሃሮን መምህራንን ልሕሉሕ ምክትታል ወለድን ሸለልትነት ተምሃሮን ካብ ቀንዲ ጸገማት ምዃኖም ብምሕባር፣ ንምፍዋሶም ርክብ ወለዲ፣ ተምሃሮን መምህራንን ክዓዝዝ ኣዘኻኺሮም። ኣብ ሚኒስትሪ ትምህርቲ ሓላፊ ጨንፈር ምዘናን መርመራን ኣቶ መስፍን ተኽለ ብወገኑ፣ ብደረጃ ሃገር ኣስታት 60 ሚእታዊት ተፈተንቲ ክሓልፉ እንከለዉ፣ ልዑል ነጥቢ ዘመዝገቡ 3.3 ሚእታዊት ጥራይ ምንባሮም ብምምልካት፣ ነዚ ክብ ኣብ ምባል ተራ መሻርኽትን ኩሎም ኣካላትን ደራኺ ምዃኑ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ከኣ፣ እቲ ዞባ ብሰንኪ ጂኦግራፍያዊ ኣቃውምኡ መስርሕ ምምሃርን ምስትምሃርን ብጽፈት ንምክያድ ኣዝዩ በዳሂ ምዃኑ ብምሕባር፣ ብቕዓትን ደረጃን ተምሃሮ ንምምዕባል ምስ ኣመሓደርትን ዓበይቲ ዓድን ብምትሕብባር ዕቱብ ጻዕርታት ይካየድ ከም ዘሎ ኣብሪሁ። ተሳተፍቲ ኣብ ዝቐረበ ጸብጻባት ሰፊሕ ምይይጥ ድሕሪ ምክያድ፣ እቶም ቀንዲ ዓንቀጽቲ ኮይኖም ዘለዉ ሕጽረት መምሃሪ መጽሓፍቲ፣ ራሕቂ ኣብያተ ትምህርትን መርዓ ትሕቲ ዕድመን ንምውጋድ፣ ጻዕሪ መላእ ሕብረተሰብ ብሓፈሻ፣ ስሉሳዊ ርክብ ድማ ብፍላይ ምድንፋዕ ኣገዳሲ ከም ዝኾነ ነጺሮም። ኣብ ንኡስ ዞባ መንሱራ ብተሳታፍነት ህዝቢ ዝተሰላሰለ ንጥፈታት ልምዓት ውጽኢታዊ ምንባሩ ኣብቲ ንኡስ ዞባ ዝነጥፉ ሓለፍቲ ጨናፍር ሚኒስትሪታት፣ ኣባላት ባይቶን ማሕበራትን ከምኡውን ኣመሓደርቲ ከባብን ነበርቲ ዓድን ኣብ ዝተሳትፎ ዓመታዊ ገምጋም ተገሊጹ። ተሳተፍቲ ብኣካያዲ ስራሕ ምምሕዳር ንኡስ ዞባ መንሱራ ኣቶ የማነ ተስፋሚካኤል ኣብ ዝቐረበ ሓፈሻዊ ጸብጻብ ከምኡውን ሓለፍቲ ጨናፍር ሚኒስትሪታትን ሃገራውያን ማሕበራትን ኣብ ዘቕረብዎ ነናይ ኣሃዱኦም ጸብጻባት ብምስማዕ ሰፊሕ ክትዕ ድሕሪ ምክያድ፣ ብፍላይ ንጥፈታት ምዕቃብ ማይን ሓመድን፣ ብቑዓትን ብሉጻትን መንእሰያት ምኹስኳስ፣ ምጥርናፍ ቁሸታት፣ ኣታዊታት ስፖርት ምዕባይን ግብሪ መንግስቲ ብግቡእ ምእካብን ክድፍኣሉ ብምልባው፣ ካብኣቶም ዝሕተት ከማልኡ ድሉዋት ምዃኖም ኣረጋጊጾም። ኣመሓዳሪ ንኡስ ዞባ መንሱራ ኣቶ ሸኸዲን ሳልሕ ኣብ ዘስምዖ ቃል፣ ኣብዚ ዓመት እዚ ብልዑል ተወፋይነት ህዝቢ ኣብ ምዕቃብ ማይን ሓመድን፣ ምዕራይ ጽርግያታትን ምስራሕ ራህያታትን ውጽኢታዊ ምንባሩ ብምጥቃስ፣ ተረኺቡ ዘሎ ምህርቲ ሕርሻ ግቡእ ኣጠቓቕማን ጥንቃቐን ክግበረሉ፣ ብዝሓለፈ ዓመት ዝተሳለጠ መደባት ልምዓት ድማ ብዝለዓለ ውዳቤ ክድፍኣሉ ኣዘኻኺሩ። ኣብ መወዳእታ ኣቶ ሸኸዲን ኣብ ምምሕዳራት ከባቢ ተዋዲዱ ዘሎ ትካላት ማሕበራዊ ኣገልግሎት ግቡእ ኣተሓሕዛን ክንክንን ንክግበረሉ፣ ከምኡውን ብርሰት ኣግራብ ንምክልኻል ዝተጀመረ ንጥፈታት ብውህደት ክቕጽል ኣተሓሳሲቡ። ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ ማእከል ዘጣየሰን ስድራ ቤታት ብዝተገበረለን ደገፍ ሰሪሐን ርእሰን ክኢለን መነባብሮአን ክመርሓ ከም ዝበቕዓ ገሊጸን። ብዝተገበረላ ናይ ገንዘብ ደገፍ ኣብ ከባቢ ጎዳይፍ ድኳን ከፊታ ደቃ ትናበ ከም ዘላ ዝሓበረት ሰይቲ ስዉእ ወይዘሮ ሰላማዊት ዞሚ፣ እቲ መደብ ጻዕሪ እንተወሲኽካሉ ውጽኢታዊ ከም ዝኾነ ኣብሪሃ። ኣብ ሸቐጥ እኽሊ ተዋፊራ ትርከብ ሰይቲ ስዉእ ወይዘሮ ስምረት ኣብርሃ ብወገና፣ ምንጪ ቁጠባዊ እቶት ስለ ዝረኸበት ስድራ ቤታ ብጽቡቕ ትኣሊ ምህላዋ ብምጥቃስ፣ ናብ ዝበረኸ ስራሕ ክትሰጋገር ትጽዕር ምህላዋ ሓቢራ። ሓላፊት ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ጎዳይፍ ወይዘሮ ኣቕላስያ ተኽሉ ኣብ ዝሃበቶ ሓበሬታ ድማ፣ ስድራ ስዉኣት ካብ ተጸባይነት ተናጊፈን ርእሰን ንኽኽእላ ናይ መጣየሲ ሓገዝ ክግበረለን ብዝወጸ መደብ መሰረት፣ ንነፍሲ ወከፍ እትጣየስ ስድራ ቤት 30,000 ናቕፋ ብምምዳብ፣ ኣብ ዝመረጸቶ ዓውዲ ንግዲ ክትዋፈር ከም ዝፍቀደላ ብምግላጽ፣ እዚ ኣገባብ ተጣይሰን ከይተሓለላ ዝሰርሓ ስድራ ቤታት መነባብሮአን ብዘይ ጸገም ክመርሓ ከም ዝበቕዓ ኣረዲኣ። ንሰለስተ ምምሕዳራት ከባቢ እተገልግል ኮማዊ ቤት ፍርዲ ሓውሲ ከተማ ጎኘ ስሉጥ ኣገልግሎት ፍትሒ ንኽረኽቡ ከም ዝሓገዘቶም ተገልገልቲ ገሊጾም። ንሳቶም ኣብ ሓበሬታኦም፣ መንግስቲ ዜጋታት ኣብ ከባቢኦም ዝተማልአ ማሕበራውን ፍትሓውን ኣገልግሎት ዝረኽብሉ ባይታ ንምጥጣሕ ብዘካየዶ ዘሎ ጻዕሪ፣ ኣብ ማእከል ዓዶም ኮማዊ ቤት ፍርዲ ብምኽፋታ ዘጋጥሙ ጉዳያት ብኣጋን ብዕርቅን ይድቅሱ ከም ዘለዉ ኣብሪሆም። ቅድሚ ምኽፋት ናይታ ትካል፣ ህዝቢ ንጉዳያቱ ፍትሒ ንምርካብ ናብ ከተማታት ክጓዓዝ ይግደድ ከም ዝነበረ ብምዝካር፣ ኣብዚ ግዜ እዚ ግን ኣብ ማእከል ዓዶም ብዘይ ድኻም ይዳነዩ ከም ዘለዉ ኣብሪሆም። ሓላፊ ኮማዊ ቤት ፍርዲ ኣብ ንኡስ ዞባ ጎኘ ኣቶ ፈረጅ ኣባም ብወገኑ፣ ሳላ እቲ ብቐጻሊ ዝወሃብ ሕጊ ጠቀስ ኣስተምህሮታት ተርእዮ በደላትን ገበናትን እናንቆልቆለ ከም ዝመጸ ብምጥቃስ፣ ምምስራት ኮማዊ ኣብያተ ፍርዲ ኣብ ምምሕዳራት ከባቢ ንብዝሒ ናይቶም ናብ ቤት ፍርዲ ዞባ ዝለኣኹ ዝነበሩ ጉዳያት ከም ዘጉደሎ ኣረዲኡ።